سلام تعني هذا اللي كميت صنحو زخبركم متخطاتلتي هذا ميديا اواناون تأمانن حبريتا حيزولكم قريب الله نزي ميديا نمعباي چانلنا سبسكرايبن لايكن كتقبرون مدلواتنا نابكالوت نخبات حدما شير كتقبرون نلابو حزي نلومي ناب زدلنا يوم حبريتاتات كسكركم فلما كان بقند نتفات كأربالكم أبا دوب أفريقيا زسالت زلو زتا دردر عرق سلام انت زيدا تساخعو أب تقراي زفتسام زلو جونوسايد نخقصل مفقاد مالتي يلو بيت صحفة مهوراتن سوميان تقراي كل عامات أعطيرو زركب كينات تقراي قوبو تغرات كراتب قواس جميرة كبل أمنيستي انترناشنال قليتو أب تقراي يقصل بزلو كينات بأمايتا شحات زغطار حزب تግራይ ህይወቱ ክስእንን بمليونات زغطار ድማ ካብ መረበቱ ክመዛበልን ከም ዝገበረ ተሓቢሩ ኣብ ደቡብ ኣፍሪካ ኣብ ዝካየድ ዘሎ ዘተድርድር ዕርቀ ሰላም ካፍቶም ቀንዲ ዕላማታት እቲ ሓደ ሰራዊት ኤርትራ ካብ መሬት ትግራይ ምውፃእ ከም ዝኾነ ኣሜሪካ ገሊፃ ዝብሉን ካልኦት ዜናታትን ኣለውና ክትከታተሉና ብኽብሪ ዕድም ሕዚ ናብ ዝርዝሮም ከስግረኩም ኣብ ደቡብ ኣፍሪካ ዝካየድ ዘሎ ዘተድርድር ዕርቀ ሰላም ተዘይተሳኺዑ ጽንተት ህዝቢ ትግራይ ክቕጽል ምፍቃድ ማለት ይሉ ቤት ጽሕፈት ዓለም ለኸ ማሕበረሰብ ምሁራትን ሰሙያን ትግራይ ኣብ ደቡብ ኣፍሪካ ኣብ መንጎ መንግስቲ ብልጽግናን መንግስቲ ትግራይን ዝካየድ ዘሎ ዘተድርድር ዕርቀ ሰላም ንኽልተ ዓመት ኣብ ልዕሊ ህዝቢ ትግራይ ዝፍጸም ዘሎ ተግባር ጆኖሳይድ ጠጠውን ምባል ማሕበረሰብ ዓለም ከም ዕድል ክጥቀመሉ ከም ዝግባእ እቲ ቤት ጽሕፈት ኣብ ዘውፅኦ መግለጺ ሓቢሩ ኣብቲ ክልተ ዓመት ዘቁፀረን ይቕጽልን ዘሎ ኪናት ትግራይ ሰራዊት ብልጽግና ሰራዊት ኤርትራ ጉጅለ ፋኖ ፍሉይ ሓይልን ምልሻን ኣምሓራ ተላፊኖም ኣብ ልዕሊ ሰላማዊ ህዝቢ ሰፍ ዘይብል ግፍዕታት ይፍጽሙ ከም ዘለው እቲ መግለጺ ገንዚቡ ሕዚ እውን ከም ብሓድሽ ንሳልሳይ ግዜ ዝጀመረ ኪናት ትግራይ ብመሪሕነት መንግስቲ ኤርትራ ኣብ ምዕራብ ትግራይ ዝፍጽሞ ዘሎ ዘርኢ ናይ ምጽናት ተግባሩ ሕዚ እውን ግዚኡ ኣብ ተቆጻጸረን ከባቢታት ትግራይ ዘርኢ ናይ ምጽናት ዕላምኡ ይቕጽለሉ ከም ዘሎ እቲ መግለጺ ይሕብር እቲ ኣብ ልዕሊ ህዝቢ ትግራይ ዝፍጸም ዘሎ ጆኖሳይድ ኣብ ግምት ብምእታውን መዓልታዊ ኣብ ልዕሊ ሰላማውያን ሰባት ዝፍጸም ዘሎ ጨፍጫፍ ጠጠው ክብልን ዘይተገደበ ሰብኣዊ ሓገዝ ናብ ትግራይ ከኣቱን ዝተቋረጹ መሰረታዊ ግልጋሎታት ክጅምሩን ሰራዊት ኤርትራ ካብ መሬት ትግራይ ተጸራሪጎም ክወጹን ዓለም ለኸ ሚድያታት ኣብ ትግራይ ዝፍጸም ዘሎ ተግባር ኣጻሪ ንዓለም ከቕርባ ክፍቀድን እቲ ቤት ጽሕፈት ንማሕበረሰብ ዓለም ጻውዒት ተቕሪቡ ክልተ ዓመት ኣውጢሩ ዝርከብ ኩናት ትግራይ ግቡእ ትኹረት ክረክብን ማሕበረሰብ ዓለም እውን ኣብ ጎኒ ግዳያት እቲ ኩናት ጠጠው ንኽብሉ ወስጓስ የካይደልኹ ክብል ኣምኒስቲ ኢንተርናሽናል ኣፍሊጡ ትካል ተሓላቒ ሰብኣዊ መሰል ኣምኒስቲ ኢንተርናሽናል ቅድሚ ክልተ ዓመት ዝጀመረ ኩናት ትግራይ ብሚልዮናት ዝቑጸሩ ወገናት መረበቶም ገዲፎም ከም ዝተመዛበሉ ድሕሪ ምግላጽ እቲ ሕዚ እውን ብዘይ ዕልባት ይቕጽል ዘሎ ኩናት ኣብ ዓለም እቲ ዝኸፍአን ዘስካሕክሕን ተግባራት ይፍጸመሉ ከም ዘሎ ገሊጹ ከመገላልጻ ኣምኒስቲ ኢንተርናሽናል ኣብ ትግራይ ይካየድ ዘሎ ኩናት ካብ መጀመርቱ ኣትሒዙ ቅትለት ሰላማውያን ሰባት ዓመጽ ደቂ ኣንስትዮን ካልኦት ገበናት ኩናት ከም ዝተፈጸመሉን እናጸብጸበ ምምጽኡ ዘዘኻኸረ ኣምኒስቲ ኢንተርናሽናል ሕዚ እውን ሕብረት ኣፍሪካ ሓዊሱ ኩሎም ይግበአኒ እዩ ባህልቲ ትካላት ኩናት ትግራይ ብህጹጽ ንምፍታሕ ክረባረቡ ጻውዒት ተቕሪቡ ሕዚ እውን እቲ ዝፍጸም ዘሎ ጆኖሳይድ ዓለም ብዝግባእ ክርድኦን ትኹረት ክገብረሉን ብሰንኪ እቲ ኩናት ኣብ ጸልማት ዝርከብ ህዝቢ ፍታሕ ንኽረክብን ዝዓለመ ብሽም ዝኽሪ ካልኣይ ዓመት ወፍሪ ምልዕዓል ብብርኪ ዓለም ከም ዝተጀመረ ኣብ ቀርኒ ኣፍሪካ ምክትል ዳይሬክተር እቲ ምልዕዓል ፊሊቪያ ሙዋንጎቪያ ገሊጾም ብሰንኪ እቲ ዝቕጽል ዘሎ ኩናት ህዝቢ ትግራይ ካብ ዓለም ተቆራሪጹ بمليونات ዝቁጸር ህዝብ ድማ ካብ መረበቱ ተመዛቢሉን ሰብኣዊ ሓገዝ ተኸልኪሉን ከም ዘለውን ኣምኒስቲ ኢንተርናሽናል ንዘውፅኦ መግለጺ ጸሪሐን ዝተፈላልያ ማዕኸናት ዓለም ጸብጺበን ኣብ ደቡብ ኣፍሪካ ኣብ ዝካየድ ዘሎ ዘተድርድር ዕርቀ ሰላም ካብቶም ዕላማታት እቲ ሓደ ሰራዊት ኤርትራ ካብ ኢትዮጵያ ክወጽእ ምግባር ኢላ ኣሜሪካ
توكلتي منግስት ትግራይን መንግስት ብልጽግናን ኣብ ዘካይድዎ ዘለው ዘተ ድርድር ዕርቀ ሰላም እቲ ሓደ ዕላማ ሰራዊት ኤርትራ ምውጻእ ከም ዝኾነ ወሃቢ ቃል ሚኒስተር ጉዳያት ወጻኢ ኣሜሪካ ኔድ ፕራይስ ኣብ ዝሃብዎ መግለጺ ሓቢሮም እቶም ወሃቢ ቃል ናይቲ ዘተ ዕላማ ይሎም ካብ ዝጠቐስዎም ነጥብታት ብቁልጡፍ ጎንፂ ጠጠው ምባል ሰብኣዊ ሓገዝ ብዘይ ዕንቅፋት ከኣቱ ምፍቃድ ድሕንነት ዜጋታት ዘረጋግጹ ስራሕቲ ምስራሕን ሰራዊት ኤርትራ ካብ ሰሜን ኢትዮጵያ ምውጻእ ይሎም ኔድ ፕራይስ ኣብ ዝሃብዎ መግለጺ ኣብቲ ዘተ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ማይክ ሃመር ይሳተፍ ከም ዘሎን ኣሜሪካ ኣብቲ ዘተ ዘሎ ኣፈላላይ ክጸብብን ፍታሕ ክመጽእን ውጽኢታዊ ለውጢ ክምዝገብን ተስፋ ከም ዘለዋ ኣረዲኦም ክልቲኦም ሓይልታት ኣፈላላዮም ብልዝብ ክፈትሑ ብዕጹ ዘተ የካይዱ ከም ዘለውን ዛጊድ ግን ብዛዕባ እቲ ዝመያየጥሉ ዘለው ኣጀንዳን እቲ ዘተ በጽሕዎ ዘሎ ብርክን ዝፍለጥ ነገር ከም ዘየለ ቢቢሲ ጸብጺቡ 18 ነሐሰ 2014 ዓመተ ምህረት ከም በሓድሽ ዝጀመረ ኩናት ትግራይ ጠጠው ክብልን ኩሎም ሓይልታት ናብ ዘተ ከኣትውን ኣሜሪካ ጎስጓስ ከተካይድ ጸኒሓ እያ ይብል ጸብጻብ ቢቢሲ ሪፈራል ሆስፒታል ዓይደር ብሰንኪ ሕጽረት ቀረብ ናውቲ ሕክምና ዝህቦ ዝነበረ ግልጋሎት ጠጠው ከም ዘብል ተሓቢሩ ኣብ ትግራይ እቲ ዝዓበየ ሆስፒታል ሪፈራል ሆስፒታል ዓይደር ብሰንኪ ኩናት ትግራይ ዘስዕቦ ዕፅዋን ክባን ቀረብ ናውቲ ሕክምናን ኣፋውስን ክረክብ ከም ዘይከኣለን ኣብ ዝሓፀረ እዋን ድማ ቀረብ እንተዘይደኣ ረኺቡ ስርሑ ጠጠው ክብል ከም ዝኽእል መርበብ ሓበሬታ ኣዲስ ስታንዳርድ ኣብ ቅድሚት ገጹ ሒዝዎ ኣብ ዝወፅእ ሕታም ገሊጹ እቲ መርበብ ሓበሬታ ንዋና ዳይሬክተር እቲ ሆስፒታል ዶክተር ክብሮም ገብረስላሴ ብምጽራሕ ኣብ ዘውፅኦ ሓበሬታ እቲ ሆስፒታል ሙሉእ ብሙሉእ ንዘይ ምዕጻው ብዘለዎም ውሕድ ቀረብ ኣፋውስን ግልጋሎት ክቡ ከም ዝጸንሑን ኣብ ዝሕዚ እዋን ግን ብቕልጡፍ ቀረብ ተዘይተረኺቡ ግልጋሎት ከም ዝቋረጽ ኣብሪሆም ከም መብርሂ ዶክተር ክብሮም እቲ ሆስፒታል ሕዚ ሙሉእ ንሙሉእ ስርሑ ጠጠው የብል ከም ዘሎን ኣብቲ ሆስፒታል ተሓከምቲ ዝነበሩ ወገናት እውን ገዝኦም ኮይዶም ሞቶም ክጽበዩ ተገዲዶም እዮም እዚ ኮይኑ እናሃለወ ተሓቂ ግን ማሕበረሰብ ዓለም ነዚ እናረኣየ ስቕታ መሪጹ ኣሎ ኢሉ ኣብ ቃለ መሕትቱ ብሰንኪ እቲ 2 ዓመት ተቆፂሩ ዘሎ ኩናት ትግራይ ኣብ መላእ ትግራይ ዝነበራ ትካላት ጥዕና ብምዕናወንን ቀረብ ናውቲ ሕክምና ብዘይ ምህላውን ብኣሽሓ ዝቁጸር ህዝቢ ትግራይ ሰኣን ግልጋሎት ሕክምና ኣደዳ ሞት ኮይኑሎ ይብል ጸብጻብ ኣዲስ ስታንዳርድ ህዝቢ ትግራይ ብሰንኪ 2 ዓመት ተቆፂሩ ዘሎ ኩናት ኣብ ዝኸፈአ ስቃይን ጸልማትን ከም ዝርከብ ተሓቢሩ ቅድሚ 2 ዓመት 24 ጥቅምቲ 2013 ዓመተ ምህረት ዝተጀመረ ኩናት ትግራይ ህዝቢ ትግራይ ሰላሙ ሲኢኑ ኣብ ክባን ዕጽዋን ኮይኑ ንምእማኑ ዝኸብድን ዘጸግምን ህይወት ይመርሕ ከም ዘሎ ተገሊጹ ብሰንኪ እቲ ኩናት ድማ ብኣማይታ ሸሓት ዝቁጸሩ ሰላማውያን ሰባት ህይወቶም ሲኢኖምን ብሚልዮናት ዝቁጸሩ ወገናት ድማ መረበቶም ገዲፎም ከም ዝተመዛበሉን ንሕልናኻ ዝኸብድን ዘሰክፍን ግፍዕታት ከም ዝተፈጸሙ ቢቢሲ ኣብ ዘውፅኦ ሓበሬታ ገሊጹ ብተወሳኺ ድማ መሰረተ ልምዓት ዝበሃሉ ከም ንጥፈታት ሕርሻን ግልጋሎት ሕክምናን ሙሉእ ንሙሉእ ከም ዝዓነውን ከምኡውን እኹል ቀረብ ሰብኣዊ ሓገዝ ብዘይ ምህላውን ብሚልዮናት ዝቁጸር ህዝቢ ትግራይ ንጥሜትን ሞትን ተቃሊዑ ይርከብ ይብል ጸብጻብ ቢቢሲ ኣብቶም ዝሓለፉ 2 ዓመታት ጾታዊ ዓመጽ ግህሰት ሰብኣዊ መሰል ጥሜት ከም መሳርሒ ኩናት ብምውዓል ዝኸፈአን ዘሰክፍን ግፍዕታት ከም ዝተፈጸሙን ዝተፈላለዩ ትካላት ዓለምን መርበብ ሓበሬታን ተወኪሱ ቢቢሲ ኣብ ዘውፅኦ ሓበሬታ ገሊጹ ዝኸበርኩም ተኸታተልትና ዕለታዊ ዜናታትና እዚኣቶም ይመስሉ ነይሮም ንምክትታልኩም ክብረት ይሃበልና ሃበ ሚድያ ብሓባር እንዕብዮ ናታትኩም ሚድያ እዩ